የቐንየልና። ዝኸበርኩም ሓለፍቲ መንግስትን ግንባርን ሃገራዊ ማሕበራትን፣ ዝኸበርኩም ገዳይም ሓፋሽ ውድባት፣ ዝኸበርኩም መንእሰያት፣ ዝኸበርኩም ዕዱማት ኣጋይሽ፣ ዝኽሪ ፈስቲቫል ህያው ንምግባር፣ ንሕሉፍ ታሪኽን ተመክሮን ሃገራዊ ገድልና ዘሎና ተኣማንነት ንምርግጋጽ፣ ቁጠባዊ ሓርነት ንዝድርዖ ፖለቲካዊ ናጽነትን ኩሉንተናዊ ዕቤትን ኤርትራ፣ ቃልስን መኸተን ንምቕጻል መብጽዓ ንምሕዳስ፣ ብተበግሶ ናይ ኩሎም ጥዑም ዝኽሪ ፈስቲቫል ቦሎኛ ካብ ኣእምሮኦም ዘይሃሰሰ ኤሪትራውያን ተቐበልቲ ሕድሪ ዝኾኑ መንእሰያት ኣብ ዝተወደበ መበል 40 ዓመት ጽምብል ንምስታፍ ካብ ርሑቕን ቀረባን ዝመጻእኩም ኣብ ወጻኢ እትነብሩ ኤርትራውያን ኣዕሩኽ ህዝቢ ኤርትራን፣ ከምኡውን ንኹሎም መዓልትን ለይትን ብምስራሕ ነዚ ምዕሩግ መደብ ዘዳለዉ ምስጋና እናቕረብኩ፣ ኣብዚ ምሳኹም ተረኺበ ቃል መንግስቲ ኤርትራ ከቕርብ ከለኹ ክብ ዝበለ ሓበን ከም ዝስምዓኒ ክገልጽ እፈቱ። ከም እትዝክርዎ፣ ኣብቲ ጽንኩር ግን ከኣ ርውየትን ሓበንን ዝመልኦ እዋን ብረታዊ ተጋድሎ፣ ዓመት ዓመት ፈስቲቫል ቦሎኛ ክዛዘም ከሎ፣ ንዓመታ ኣብ ኣስመራ እናበልና ኢና ንፈላለ ኔርና። ዓለም ንዓቕምን ዘይተሓላልነትን ህዝብን ሰውራን ኤሪትራ ኣቋናጺባ ብምርኣይ፣ ናጽነት ኤሪትራ ዘይጭበጥ ሕልሚ ትቖጽሮ እኳ እንተነበረት፣ ህዝቢ ኤሪትራ ኣብ ውሽጥን ወጻእን ኣብ ዓወት ዕላምኡ ምሉእ ምትእምማን እዩ ነይርዎ። እንሆ ድማ፣ ሳላ መኸተን ቃልስን ወለዶታት፣ ሳላ መስዋእቲ ዓሰርተታት ኣሽሓት፣ እቲ ዘይጭበጥ ዝተባህለ ሃንቀውታ ህዝቢ ኤርትራ ጋህዲ ኮይኑ፣ ኤሪትራ ድሮ ኣብ ሳልሳይ 10 ዓመት ናጽነት ረጊጻስ፣ መበል 40 ዝኽሪ ፈስቲቫል ቦሎኛ ከም ዜጋታት ናጻን ልኡላዊትን ሃገር ንሳተፍ ኣለና። ክብርን ሞጎስን ንህዝቢ ኤርትራን ሰማእታቱን፣ ምስጋና ድማ ምስ ህዝቢ ኤርትራን ፍትሓዊ ጉዳዩን ደው ዝበሉ ኣዕሩኽ ኤርትራ። ሎሚ መበል 40 ዓመቱ ንጽምብሎ ዘሎና ፈስቲቫል ቦሎኛ፣ ሓደ ሕጡበ ጽሑፍ ኣብ ታሪኽ ቃልሲ ህዝቢ ኤርትራ ኣብ ወጻኢ እዩ። ታሪኽ ቃልሲ ህዝቢ ኤርትራ ወጻኢ፣ ኣብታ ናይ ድሕሪት ደጀን ዝነበረት ሱዳን፣ ኣብ ሕምብርቲ ጸላኢ ኣብ ኢትዮጵያ፣ ኣብ ማእከላይ ምብራቕ፣ ኣብ ኤውሮጳን ሰሜን ኣሜሪካን፣ ኣብ ኩሉ ኩርናዓት ዓለም ሓደ ገጽ ቃልሲ መላእ ህዝቢ ኤርትራ ንመሰልን ሃገርን ምዃኑ እዩ። ናይ 30 ዓመት ብረታዊ ተጋድሎ፣ እዚ ቅያ ታሪኽ ተወፋይነትን ጽንዓትን፣ ብልሓትን ጅግንነትን ዓብን ኣገዳስን ምዕራፍ ታሪኽና የቕውም። እዚ ምዕራፍ እዚ ብግድኡ ምስ ኩሉ ሚዛኑ ሓደ ክፋል ናይቲ ንልዕሊ 100 ዓመታት ዝቐጸለን ገና ብዘይምሕላል ዝቕጽል ዘሎን ጉዕዞ ህዝቢ ንምህናጽ ሃንቀውታቱ ተማልእን ተውሕስን ሓያልን ብልጽግትን ሃገር እያ። ብሓጺሩ፣ ኣብ 1991 ታሪኻዊ ዓወት ናይ ዘመዝገበን ገና ዝቕጽል ዘሎን ሃገራዊ ተጋድሎና መሰረታዊ ዕላማ ምህናጽ ሃገር፣ ምህናጽ ኣብ ዜግነት ዝተመስረተት ሃገር፣ ምህናጽ ክብረት ዜጋታትን ግቡእ ቦታኣ ኣብ ዓለም ዝረገጸትን ሓያልን ብልጽግቲ ሃገር እዩ። ናይ ልዕሊ 100 ዓመት ናይ ተኸታተልቲ ወለዶታት ተጋድሎ፣ ናይ ልዕለ ሓያላንን ገዛእትን ተጻብኦን ጭፍለቓን ብዝሓየለ መጠን መመሊሱ ዝገንፈለ እምነትን ጽንዓትን፣ ዝፈሰሰ ደምን ረሃጽን፣ ዝተኸፍለ ስንክልናን መስዋእትን፣ ዝሓለፉ ወለዶታትን ሰማእታትን ዝተተምነይዎ ናጻ ሃገር ጋህዲ ገይሩ ኣሎ። ሎሚ ዘለናዮ ኩነታት፣ ሕጂ ዝገጥመና ዘሎ ተጻብኦን ብድሆታትን ጎዲሉናን ሓጺሩናን ዘሎ ኣብ እንግምግመሉ፣ ነቲ ዝሓለፍናዮ መሬት ክንዲ ዕንቁ ዝጸበበትሉ ጉዕዞን ዘመዝገብናዮ ታሪኻዊ ዓወትን ክንዝክር ኣገዳሲ እዩ። እቶም ሎሚ ድግዲጊት ተዓጢቖም ብወረን ቤላቤለውን ብፕሮፓጋንዳን ስነ ኣእምራዊ ኩናትን ብተደጋጋሚ እዉጅ እገዳን ቁጠባዊ ሸርሕን ብኸፋፊልካ ግዛእን ፍልሰት መንእሰያትን ብቐጥታን ብመገዲ ኣገልገልትን ዕሱባትን ዞባውያንን ኣህጉራውያን ውድባት ክሕንኩሉናን ከውድቑናን ከንበርክኹናን ናጽነትና ክምንዝዑን ህርድግ ዝብሉ ዘለዉ ተጻባእቲ፣ እቶም ትማሊ ንሞት ዝፈረዱና ቦምባታቶም ኣብ ዝባንና ዘዝነቡ ዘይተኣደነ ግፍዒ ዝፈጸሙ ምዃኖም ክንርስዖ ኣይንኽእልን። እዚ ናይ ቀረባ ዝኽሪ ዝሃሰሰ መሲልዎም፣ ትማሊ ጽቡቕ ነይሩ፣ ሎሚ ግን ኣይግድን ብዝብል ሸፈጥ ንተጻብኦም ከመኽንዩ ኣብ ዝፍትንሉ፣ እቶም ናይ ትማሊ ንሕና ምዃንናን ከም ዘይተቐየርናን ባህልና ኮይኑ ይቕረ እንተበልናን ንቕድሚት ክንጥምት እንተመረጽናን ድማ ታሪኽና ከም ዘይንርስዕ ከነዘኻኽሮም ኣድላዪ እዩ። ታሪኽና ከም ዘረጋግጾ ናይ ትማሊ ዓወትና ብኣጋጣሚ ዘይኮነስ ብቕዓት ስለ ዘጥረናን ዘማዕበልናን ዕላማና ዕላማ ህዝቢ፣ ቃልስና ቃልሲ ህዝቢ ስለ ዝኾነ ጥራይ እዩ። ከም ናይ ቅድመ ናጽነት ታሪኽና፣ ናይ ድሕረ ናጽነት ጉዕዞና እውን ንብቕዓትና ከም ህዝብን ሃገርን ዝፈታተን ብድሆን ተጻብኦን ዝበዝሖ እዩ። እዚ ክገርመና ኣይግባእን። ጉዕዞ ምህናጽ ሃገር ናይተን ኣብ ናጽነተን ዋጋ ዕዳጋ ከይገበራ ቅሩባት ዘይኮና ሓያላት ሃገራት እዩ። ኣብ ልሙጽን ሰጥ ዝበለ ኩርኳሕን ዘይብሉን መገዲ ትምርሸሉ ኣይኮነን። ከቢድን ዝተሓላለኸን ክብ ለጠቕን ምውዳቕን ምትሳእን ዘይፍለ እዩ። በቲ ውሩይ ኣገላልጻና ኣብ ምህናጽ ሃገር ክትደፍእን ክትድፋእን ዝነበረን ዘሎን እዩ። ብጽንዓትን ብልሓትን እንተመኪትና ድማ ኣብቲ ናይ መወዳእታ ናይ ምርብራብ እዋን ዓወት ናትና እዩ። ዕላማናን ክብረትናን ነቲ ህያው ረብሓ ሃገርናን ህዝብናን ኣሕሊፍና ክንህብ ፍቓደኛታት ስለ ዘይኮንና፣ መንግስቲ ኣሜሪካ ዘንቀደሉን ዝመርሖን ብዙሓት ካልኦት ዝተዋስኡሉን ኩልንተናዊ ኩናት ክንምክት ጸኒሕናን ኣለናን። ብሰንኪ እዚ ተጻብኦ እዚ ኣብ ዘይደለናዮን ትርጉም ዘይብሉን ካልኣይ ኩናት ክንኣቱ ተገዲድና። ልዕሊ 20,000 ተወሰኽቲ ሰማእታት ከፊልና። ፍልሰትን ስቅያትን ሞትን መንእሰያትና ስዒቡ። ቁጠባናን ደረጃ መናብሮ ህዝብናን ተተንኪፉ። ዝምድናታት ኤርትራ ንምድራትን ስማን ዝናኣን ንምድዋንን ተፈቲኑ። ከቢድ ዋጋ ከፊልና፣ ግን ከኣ ኣይተሰነፍናን። ዕላማ ተጻባእትና ኣፍሺልና፣ ናጽነትና ዓቂብናን ኣሐይልናን። ናይ ህዝብና ንቕሓትን ተጻዋርነትን መኸተን ኣብ ውሽጥን ወጻእን ሓይሉ፣ ብተጻብኦን ተጻባእትን ጅሆ ከይተተሓዝና፣ ብዘካየድናዮ ምርብራብን ዝገበርናዮ ወፍርን ቁጠባና ሕውየትን ዕብየትን የርኢ ኣሎ። ኣብ ፖለቲካዊ ህንጸት ሃገር ተሳትፎን ውዳበን ህዝቢ ንምስፋሕ፣ ህዝባዊ ግንባር ንዲሞክራሲያውን ፍትሕን ንምሕያል፣ ምምሕዳርን ምሕደራን ንምጽፋፍ እናሰራሕና፣ ታሪኽ ቃልስናን ናይ ድሕረ ናጽነት ሃብታም ተመክሮን መሰረት ዝገበረ ቅዋም ንምንዳፍ ንብገስ ኣለና። ኣብ ዞባውን ክፍለ ዓለማውን ኣህጉራውን መድረኻት ተራን ድምጽን ዝምድናታት ኤርትራ እናጎልሐ፣ ንኤርትራ ወሲንካ ወይ ገሊልካ ኣብ ቀርኒ ኣፍሪቃ ሰላምን ምርግጋእን ክርከብ ከም ዘይከኣል እናተፈልጠ ይኸይድ ኣሎ። ምስዚ ኩሉ እወታዊ ምዕባሌታት ግን ገና ሓያል ዘቤታዊ ስራሕ ስለ ዝጽበየና፣ ናይ ኣሜሪካ ተጻብኦን ናይ ወያነ ፍርሕን ዝመንቀሊኡ ዕብድብድ ስለ ዘይነከየ፣ ዛጊት ከድናዮ ዘለና ጉዕዞ ከይተዳህለልና፣ ተሳትፎናን ውዳበናን መኸተናን ቃልስናን ናይ ልምዓት መደባትናን ዲፕሎማስያዊ ጽምዶታትናን ባህላውን ዜናውን ወፍርታትና ክነሐይል የድልየና። ኣብ መደምደምታ፣ ካብዚ ካብ ቦሎኛ፣ ካብዚ ዕዙዝ መኣዲ ዝኽሪ ዝሓለፈ ቃልስና፣ ኣብ ዝሓለፈ ዓመታት ብሰሪ ካብ ዘበናዊ ግልያነት ፈሊኻ ዘይረአ ገበናዊ መደብ ፍልሰት፣ ኣብ ባሕርን ኣብ ምድረ በዳን ህይወቶም ዝሓለፈን ግዳያት ግፍዕን ስርቅን ዓመጽን ዝኾኑ ዜጋታትና እናዘከርና፣ ናጻን ሓቀኛን መርመራ ብምክያድ፣ ሃንደስትን ወደብትን ተግበርትን ናይዚ መደብ ኩሎም ኣብ ፍርዲ ክቐርቡ፣ ግዳያት ዝኾኑ ዜጋታትና መላእ ህዝቢ ኤርትራን ፍትሒ ክረኽቡ ከይሰንከልና ክንሰርሕ ምዃንና እረጋግጽ። ኣብ ባሕሪ፣ ኣብ ኣየር፣ ከምኡውን ናይ መራኸብታት እቲ ናቱ ሚሽን ወይ ራእይ ክንብል ከለና፣ ኣገዳስነት ናይቲ ሚኒስትሪ ማለት ናይ መጓዓዝያን መራኸብታትን ንርዱእ ምኽንያት ሓደ ስነ ፍልጠታዊ ኣጠማምታ እዩ ዘለዎ ዓለም ደረጃ። ንሱ ኸኣ እንታይ እዩ? እቲ መጓዓዝያን መራኸብታትን ዘለዎ ተራ ኣብ ምዕባለ ቁጠባ ናይ ሃገር፣ ኣብ ማሕበራዊ መነባብሮ ናይ ህዝቢ ልዑል ከም ምዃኑ መጠን፣ እዚ ሓተታ ዘድልዮ ኣይኮነን። ብኣውሩ ግን ንሱ ከም ማእከል መራኸቢ ናይ ኩሉ ቁጠባዊ ትካላት ናይ ሃገር ከም ሕርሻ፣ ኢንዱስትሪ፣ ዕደና፣ ቱሪዝም ከም ማእከል ምስ ናይ ዕዳጋ ዓለም ዘራኽብ ከም ምዃኑ መጠን ተራ ናቱ ኣብቲ ቁጠባዊ ልምዓት ናይ ሃገር ዓብዪ እዩ። ብዘይ መጓዓዝያን መራኸብታትን ዝኾነ ርክብ ክህሉ ስለ ዘይክእል፣ ኣብ ዝኾነ ትካላት ናይ ሃገር እቲ ኣገዳስነቱ ብዘይ መጠን ዓብዪ እዩ። ስለዚ እቲ ራእይ እዚ ኣርባዕቲኡ ክፋላት ኣብ ውሽጢ ሰለስተ እቲ ናይ መጓዓዝያ፣ እዚ ናይ መራኸብታትን፣ ብግቡእ ማዕቢሉ፣ እኹል ትሕዝቶ ሃልይዎ፣ ብቑዕ፣ ስሉጥ፣ ምቹእ፣ ተወዳዳሪ፣ ልዕሊ ኩሉ ከኣ ድሕነት ዘውሓሰ ክኸውን ሓደ ካብቲ ራእይ እዩ። ስለዚ እቲ ኩሉ ንጥፈታት ናይ ሚኒስትሪ መጓዓዝያን መራኸብታትን ተደሚሩ ኣብቲ ቁጠባዊ ሓርነት ወይ ኣብቲ ምዕሩይ ናይ ማሕበራዊ ዝርግሐ ዝብል ኣምር ናይቲ መንግስቲ ዓብዪ ዘለዎ። ኣብዚ ሚኒስትሪ ኣርባዕተ ክፍልታት እዩ ዘሎ፣ መጓዓዝያ ባሕሪ፣ መጓዓዝያ ኣየር፣ መጓዓዝያ ምድሪ፣ ከምኡውን መራኸቢታት። በብመዳዩ ክንድህስሶ ክንፍትን፣ ብሓፈሻ ግን እቲ ሚኒስትሪ ኣብ ዝሓለፈ 20 ዓመት ጉዕዝኡ ከመይ ነይሩ? እንታይ ዓይነት ዓወታት ገይሩ ወይ ክሳብ ክንደይ ኣማሊኡ ትብል? ንኣብነት ብመራኸቢታት እንተ ደኣ ጀሚርና። እቲ ናይ 20 ዓመት ጉዕዞ ኣብ ምዕባለ ኣብ ውሽጢ ሓፂር ግዜ ክትገልፆ ብጣዕሚ ኣፀጋሚ ክኸውን ይኽእል። ግን ኣብቲ ፍሩይ ፍሩይ ናይቲ ኣርባዕተ ሰለስተ ትካላት ናይ መጓዓዝያን ከምኡ ናይ መራኸብታትን ክግለፅ ይከኣል እዩ። ኣብቲ ናይ መራኸብታት ኢኻ መስለኒ። ኣብቲ ናይ መራኸብታት ብዙሕ ምዕባለ እዩ ሰጒሙ ክበሃል ይከኣል። ምኽንያቱ ብጠቕላሉ ክረአ ከሎ ዋላ ኣብቲ ቅርፅን ኣወዳድባን ናይቲ ሚኒስትሪ ብሓፈሻ ኣብ ክልተ እንዲና ከፊልና ንሪኦ። እቲ ሓደ ቅድሚ ሚኒስትሪ ምጥርናፉ እዩ፣ ካብ 1991 ክሳብ 98 ማለት እዩ። እቲ ካልኣይ ክፋሉ ከዓ ሚኒስትሪ ምስ ተጠምረ፣ ብሚኒስትሪ ደረጃ ምስ ተጠርነፈ ክሳብ ሕጂ ን12 ዓመት ማለት እዩ እቲ ምዕባለ ክንሪኦ ከለና። ስለዚ እቲ ቀዳማይ ክፋል ናይቲ መራኸብታት ብጠቕላላ ክንሪኦ ከለና ሓደ እቲ ትሕቲ ቅርፂ፣ ሃገር ናፅነት ረኺባ መንግስቲ ምስ ተረከቦ ነቲ ትሕቲ ቅርፂ ኣዝዩ ዝዓነወ ወይ ኣዝዩ ዝኣረገ ብምንባሩ በዳሂ እዩ ነይሩ ክበሃል ይከኣል። ካብ 1991 ክሳብ 2003 ኤሪተል ዝመፅእ ማለት እዩ። እቲ ከም ፍሉይ ክግለፅ ዝከኣል ግን ኩሉ እቲ ዝፀንሐ ትሕቲ ቅርፂ ወይ ከዓ መሳርሕታት ኣዝዩ ዝኣረገ ስለ ዝነበረ፣ ነቲ ዘሎካ ብኻልእ ከይተተክአ እውን ነዊሕ ስለ ዝፀንሐ፣ እቲ ኣገልግሎት ቴሌኮሙኒኬሽን ኤርትራ ዝበሃል ናይቲ እዋንቲ ብዙሕ ሰሪሑ እዩ ክበሃል ዝከኣል። ብዙሕ እውን ኣፍርዩ እዩ። ምኽንያቱ በቲ ኣረጊት መሳርሒ ፀጊንካ ፀጋጊንካ ክሳብ ኤርተል ዝመፅእ ነቲ ሃገር በቲ ዝርካቡ ኮሙኒኬሽን ሒዞም ክፀንሑ ሲ ኣዝዩ ልዑል ብድሆ ዝነበረ ኣብቲ እዋንቲ ተመኪቱ እዩ ክበሃል ይከኣል። ካብ 2003 ግን መንግስቲ ድሕሪ እቲ ኩሉ ትሕቲ ቅርፂ ኣብቲ ናይ መጓዓዝያ ዝገብሮ ዝነበረ 2003 ቆላሕታ ስለ ዝገበረ ንኮሙኒኬሽን ፍሉይ ምዕባለ ከምፅእ ዝኽእል እውጅ ዝኾነ ሓደ ኮርፖሬሽን ኤርተል ተባሃለ ይቕውም። ኤርተል ካብ ዝተበገሰሉ ክሳብ ሕጂ ብዙሕ ይፍርዩ፣ ብዙሕ ይሰሪሑ፣ ቁልጡፍ እኳ ደኣ ክበሃል ይከኣል። ሓደ እቲ መጀመርታ ስርሑ ናይ ሞባይል ምትእትታው እዩ ነይሩ። እቲ ሞባይል ካብ ዝተኣታቶ ካብ 2004 ክሳብ ሕጂ ኣዝዩ ሰጒሙ እዩ ክበሃል ዝከኣል ብተዛማዲ ዝሓለፍናዮ ኩነታት ማለት እዩ። ኣብቲ ናይ ፊክስድ ወይ ድማ ቀዋሚ ቴሌፎን ዝበሃል ነቲ ዝነበረ ናይ ቅድሚ ሕጂ ቅድሚ ሚኒስትሪ ምቋሙ ማለት እዩ ወይ ድማ ቅድሚ ኤርተል ምምፅኡ ንሱ እውን ዝተወሰነ እዋን ቀፂሉ እዩ። ኣብዚ ቀረባ 3-4 ዓመት ግን ነቲ ናይ ፊክስድ ቴሌፎን ወይ ቀዋሚ ቴሌፎን፣ ሓቀይ ቀዋሚ ቴሌፎን ነቲ ዝኣረገ መሳርሒ ቀይሩ ብሓድሽ ስለ ዝተክአ እንደገና ሓድሽ ህይወት ስለ ዝረኸበ እቲ ምዕባለ እውን ሓደ ቡም ተራእዩ ክበሃል ይከኣል። ስለዚ ብጠቕላላ እንተሪእናዮ ኣብ ገምጊምካ ክረአ ከሎ ኣብ ቀዋሚ ቴሌፎን እቲ ቴሌካፓሲቲ ዝበሃል እቲ ምጣኔ ን100 ሰብ ሓደ ቴሌፎን ክንደይ በፅሖ ንዝብል ኣብቲ መጀመርታ እዋን ክሳብ ዝቐረባ እዋን እውን ኣርባዕተ ሓሙሽተ ዓመት ብዙሕ ፕሮግረስ ስለ ዘይነበሮ ዳርጋ 0.3 ነይሩ እቲ ካፓሲቲ ካብ 100። ሕጂ ግን ድሕሪ እዚ ሓድሽ ክስታይ መሳርሒ ምትእትታው ንሱ እውን ተቃዋሚ ቴሌፎን እናበዝሐ ኸይድ ኣሎ። ማለት ካስተመርስ እንዳዓበዩ ይኸዱ ኣለዉ። ስለዚ እቲ ካፓሲቲ ኣብ 1.5 ካብ 100 በፂሑ ኣሎ። እቲ ቀዋሚ ቴሌፎን፣ እቲ ሞባይል ቴሌፎን ከም ተባህለ እቲ ምትእትታው ካብ 2004 ከምዚታት እዩ ዝጅምር። ቅልጡፍ ምዕባለ እዩ ክርኢ ጸኒሑ። ክሳብ ሕጂ እቶም ካስተመርስ ላዕሊ እዮም በፂሖም፣ ከባቢ 185,000 ዝኸውን። ስለዚ እዚ ከም ዕብየት ክንሪኦ ከለና ብ4.9 ካብ 100 ዓብዩ ኣሎ ክንብል ንኽእል። ስለዚ ኣብ መላእ ሃገር ካብ ጫፍ ናብ ጫፍ ኢና ንዛረብ። መላእ ሃገር ካብ ጫፍ ናብ ጫፍ ኢና ንዛረብ ዘለና። ስለዚ እቲ ኮሚኒኬሽን ዲፓርትመንት ብጠቕላላ ወይ እቲ ኤሪቴል ከዓ ብፍላይ ኣብ ውሽጢ ዝሓለፈ ውሑድ ዓመታት ሰጓሚ ስታት ይርኢ ኣሎ። እቲ ኣውራ ትስፉ ዝገብሮ ከዓ ዳርጋ ካብ ዝሓለፈ ዓመታት ሒዙ መጽናዕቲ ክካየደሉ ዝጸንሐ እዚ ምትእትታው ናይ ፋይበር ኦፕቲክ፣ ማሪን ፋይበር ኦፕቲክ ዝበሃል እዩ። እዚ ብዙሕ ግዜ ክግለጽ ጸኒሑ፣ ሓቂ ኣብ መስርሒ ጸኒሑ እቲ መጽናዕቲ ተጻፈፈ ይመስል። ኣብ 2011 ንሱ እንድሕር ተበጊሱ እቲ ኩሉ ዝጸንሐ ጸገማት ኣብቲ ሞባይል ይኹን ወላ ኣብቲ ፊክስድ፣ ዝያዳ ካብቲ ናይ ኢንተርነት ዝነበረ ምጽቕቓጥ ወይ ድማ ኮንጀሽን ናይ ምርኽኻብ ፈታሒ ክኸውን ይኽእል እዩ ዝብል እምነት እዩ ዘለና። ኣብ ኣገልግሎት ፖስታ እንታይ ተገብረ? ኣብ ኣገልግሎት ፖስታ ሓደ ኣካል ናይቲ መራኸብታት ስለ ዝኾነ፣ እዚ ኣገልግሎት ፖስታ እዚ ካብ 91 ኣትሒዙ ክሳብ ሕጂ መሰረታዊ ለውጢ ዝተገብረሉ የለን። በቲ ዝነበሮ እዩ ክቕጽል ጸኒሑ። ይኹን እምበር እቲ ትካል ክሳብ ሕጂ ህይወት ረኺቡ ክኸይድ ጸኒሑ ክበሃል ይከኣል። ምኽንያቱ እቲ ትራዲሽናል ዝኾነ ወይ ድማ ልምዳዊ ዝኾነ ኣሰራርሓታት ካብ ግዜ ጥልያን ዝተወርሰ ክሳብ ሕጂ ክኸይድ ዝጸንሐ እንዳማዕበለ መጺኡ እዩ። ሓቂ እዚ እዋን እዚ ኮምፒውተራይዝ ዝኾነ ምትእትታው ኣብቲ ናይ ስራሓት ተኻይዱ እዩ። ሓደ ሓደ ምቅላላት ተገብረሉ የለን። መሰረታዊ ለውጢ ይገበረን ክበሃል ከሎ ግን እቲ ትሕተ ቅርጺ ይኹን ዋላ እቲ ፖስታል ሪፎርም ዝበሃል ዝነበረ ካብ ክልተ ዓመታት ሒዙ ክሳብ ሕጂ እዚ ስለ ዘይተፈጸመ መሰረታዊ ለውጢ ተገይሩሉ ኣሎ ክበሃል ኣይከኣልን። ኮይኑ ግን ከምቲ ቀዲመ ዝበልኮ እቲ ትራዲሽናል ኣሰራርሓ ተዓቂቡ ስለ ዝጸንሐ ኣብ ውሽጢ ሃገር ዝወሃብ ኣገልግሎት ይኹን ወይስ ምስ ናይ ኢንተርናሽናል ዝግበር ርክባት ናይ ብሓቂ ንኡድ እዩ ጸኒሑ። ገለገለ ሽልማታት እውን ይወስድ እዩ። ክንዲ ዝኾነ ከም ዝበልካዮ እቲ UPU ዝበሃል ዩኒቨርሳል ፖስታል ዩኒየን ዝበሃል ኣብ ኩሉ ሳልሳይ ዓለም ሆል ኣብቲ ምዕቡል ከይዱ ዝፍትሽ እሱ እንድዩ እቲ ምዕባሌታት። ንሱ ዳርጋ ንክልተ ግዜ ብጽቡቕ ክምስክረሉ ስለ ዝኸኣለ እተገልጸ ኒሻናትን ክቕበል ክእል እዩ። ምናልባት እዚ ፖስታል ሪፎርም ዝበሃል እንታይ እዩ? እቲ ፖስታል ሪፎርም ዝበሃል ሓቂ እቲ መሰረታዊ ኣሰራርሓ ናይቲ ፖስት ተዓቂቡ ጸኒሑ እዩ። ከምቲ ቀዲመ ዝበልኮ ምስ ዓለምና ግን ክንጎይ ክንክእል ኣለና። ኣብቲ ፖስት ምልእኣኽ ጥራይ መልእኽታት ወይ ድማ ኣብቲ ፓርስል ወይ ድማ ሳጹናት ዘይኮነሲ ካብኡ ምዕብል ኢልና ኣብቲ ሓዋላ ናይ ገንዘብ ኣብ ዓለም ክተኣታቶ ክኽእል ኣለዎ። ኣብ እቲ ኣገልግሎት ዝበሃል እውን ኣብ ክንዲ ብፖስታ ጥራሕ እትኸውን ካልእ መራኸብታት እውን ብዙሕ ስለ ዘሎ ብፍላይ ምስ ናይ ኤርተል ብምዝማድ ናይ ኢሜይል ክተኣታቶ ክእል፣ ፋክስ ክኸውን ይኽእል። መኮታ ምዕቡል መሳርሕታት ዋላ እዚ ናይ ሞባይል ቴሌፎን ብዝኾነ ይኹን ነገር ክዓብየሉ ዝኽእል ኩነታት ሲ ክፍጠር ክኽእል ኣለዎ። እቲ ንሱ ጥራይ እውን ኣይኮነን፣ ኣብቲ ዴሊቨሪ ዝበሃል ኣብቲ ምብጽጻሕ ናይ ፖስታ እውን ክሳብ ሕጂ ኣብቲ PO ቦክስ ዝበሃል ኣብኡ ወይ ከዓ ሓደ ሓደ ብተለኣኣኽቲ ጌርካ ምብጻሕ ዝጸንሐ እዩ። እቲ ክሳብ ሕጂ ቅድም ዝነበረ እውን ኣብዚ 50ታት፣ 40፣ 60ታት ኣብ ገዛ ገዛ ዝግበር ኣገልግሎት ናይ ፖስታ ክሳብ ሕጂ ተኣታትወን ጸኒሑ። ሕጂ እቲ ትካል ከም መጽናዕቲ ሒዝዎ ጸኒሑ እዩ ዝሓለፈ ዓመት። ሕጂ ብዚ 2010 ኣገልግሎቱ ብኸምኡ ክጅምር እውን ተስፋ ኣሎ። ካልእ ንዑ ዝመስል ምትእትታዋት ብዙሕ ስለ ዘሎ እቲ ፖስታል ሪፎርም ዝበሃል ንብዙሕ ነገራት ዘማልአ እዩ። ኮታ ንዓለምካ ምምሳል ስለ ዝኾነ፣ እቲ ምዕቡል ናይ ፖስታ ኣብተን ምዕቡላት ሃገራት ዘሎ ብመጠኑ ናብ ሃገርና ክተኣታቶ ስለ ዝድለ፣ እዚ እቲ ሃንቀውታ ዘሎ ናይቲ ትካል። ምናልባት ኣብዚ ኣብ መራኸቢታት ብቐጥታ ምስ ቴክኖሎጂ ዝተኣሳሰረ እዩ። እዚ ቴክኖሎጂ ከኣ ከምዚ ንሪኦ ዘለና መዓልታዊ ቅልጡፍ ምዕባለ እዩ ዘርኢ ዘሎ። እቲ ጠለብ እውን ምስ ኢንተርነት ተተሓሓዘ፣ ምስ ቴሌፎን ተተሓሓዘ ጉዳይ ምስኡ ክኸይድ ኢኻ ትጽበዮ። ከምኡ እዩ እውን እቲ ሓቂ ዘሎ። እንታይ ነይሩ እቲ ዓበይቲ ብድሆታት ክበሃል ዝከኣል ኣብ መራኸቢታት ኣብ ዝሓለፈ ዓመታት? ኣብ እቲ ብድሆታት መቸስ ከም ዝገለጽካዮ ብዙሕ እንድዩ። ዓቢ ብድሆ፣ ማእኸላይ ብድሆ፣ ንእሽተይ ብድሆ ኢልካ እውን ተኸፋፍሎ እንዲኻ። ሕጂ እቲ ከምቲ ቀዲምና ዝበልናዮ እቲ ፕሮግረስ ብፍላይ እቲ ኤሪተል ካብ ዝመጽእ እቲ ተሓዛ ክጎይ ጸኒሑ። ሕጂ እቲ ብፍላይ እቲ ጭንቀት ዝረአ ኣብቲ ናይ ኢንተርነት እዩ ክኸውን ዝኽእል። ንሱ ድማ እቲ ናይ ብሮድባንድ እቲ ዓቕሙ ወይ እቲ ሓይሉ ኣዝዩ ትሑት ስለ ዝነበረ ካብ 2 ናብ 10፣ 10 ከምኡ እንዳበለ ክዓቢ ጸኒሑ እዩ። ስቲል ሕጂ እቲ ዝዓበየ ደረጅኡ ዋላ እንተበጽሐ ክከፋፍል ከሎሲ ጭንቀታት ይፈጥር እዩ። እኹል ኣይኮነን ማለት እዩ። ወሰኽ ከድልዮ እዩ። ነቲ ጠለብሲ ከማልኦ ኣይክእልን እዩ። ኣብቲ ገሊኡ እውን ዓቕሚ ዘለዎ፣ ብዙሕ ክኸፍል ዝኽእል ካብቲ እቲ ፍሪኮንሲ እቲ ስታይ ዝኸውን ካብኡ ብዙሕ ስለ ዝዕድጉ ገሊኡ ቁሩብ ስለ ዘይርከብ መቸስ እቲ ደቂቕ ስታይ ዋላ ክፈልጦ እኳ ተዘይከኣልኩ ወይ ክገልጾ ተዘይከኣልኩ ኣለዎ፣ እቲ ጸገማት ኣለዎ። እቲ ጸገም ዝበልናዮ ግን ኩሉ ክፍታሕ እንድሕር ኮይኑ ሓደ እቲ ኤሪተል ዘተኣታትዎ ምዕቡል መሳርሕታት ወይ ነቲ ብሮድባንድ ንዑ ንምዕባይ ክካየድ ጸኒሑ ሕጂ እውን ይገብር ይኸውን። ብዝተረፈ ግን እቲ ናይ ፋይበር ኦፕቲክ ናይ ማሪን ፋይበር ኦፕቲክ ምስ ተባህለ ክተኣታቶ ዝተባህለ ንሱ እንድሕር ተማሊኡ እቲ ዝጸንሐ ኢንተርነት ጥራሕ ዘይኮነ ሰሉብቲ ካልእ ብዙሕ ፍታሕ ክግበር ከም ዝከኣል እዩ ዝእመን። ስለዚ እቲ ቀንዲ ጸገም ዝነበረ መራኸቢታት እቲ ጠለብ እዩ ማለት እዩ? እቲ ጠለብሲ ምስቲ ዘሎካ ውሁብ ዓቕሚ ዘይከይድ ስለ ዝኾነ ኢንተርነት ኣትያ እንድሕር ተባሂላ መዓት ሳይበር ካፈስ ኣብ ኣስመራ ብፍላይ ኣብቲ ካልእ ዞባታት እውን ሕጂ ክተኣታቶ ይጅምር ኣሎ። ንሱ ጠልቦ ብዙሕ ኣሎ። ሓይሊ ወይ ዓቕሚ ናይቶም ISPs ዝበሃሉ ወይ ድማ ነቲ ኢንተርነት ዝካረዩ ንሳቶም እውን ንገዛእ ርእሶም እቲ ዝወስድዎ ደረጃታት ወይ እቲ ዓቕሚ ካብ ናብ ስለ ዝፈላለ ብዓብዩ ከዓ እቲ ኣብያተ ጽሕፈት ኣብ ሓደ ኣብያተ ጽሕፈት ግጅፍ ብዝሒ ኮምፒውተራት ምስ ኢንተርነት ተተሓሓዘ ተልዩ ኣብቲ ገሊኡ ከዓ ሓንቲ ወይ ክልተ ተልዩ እቲ ዓቕሚ ግን ሓደ ስለ ዝኾነ እቲ ምጭንናቕ መጽእ። ስለዚ እቲ ውህብ ዓቕሚ ዘሎ ምስቲ ጠለብ ኣይከይድን ዘሎ። ሕራይ ክቡር ሚኒስትር፣ እዚ ናይ መራኸቢታት ምስቲ ዘሎ ዓቕሚ ሰብ እንተ ደኣ ርኢናዮ እቲ ውሽጣዊ ዓቕሚ ናይቲ ትካል ክዓቢ ክኽእል ኣለዎ። ምስቲ ቴክኖሎጂ እናዓበየ ክኸይድ ኣለዎ። እሱ ጥራይ ዘይኮነ ምስ ካልኦት እውን ስለ ዝራኸብ እዘን ኢንተርነት ካፈስ ኣለዋ፣ ከምኡ ኣገልግሎት ዝህባ ናተን እውን ከመይ ኣሎ ኩነታተን ዓቕሚ ሰበን እናፈለጥካ ክትከይድ ዘለካ ኮይኑ ይስምዓኒ። ምኽንያቱ ምትእስሳር ስለ ዘለዎ። እንታይ ኣሎ ዝተተሓዘ ነገር ክሳብ ሕጂ ከመይ ክኸይድ ጸኒሑ? ኣብቲ ዓቕሚ ሰብ ምምዕባል ዓቕሚ ሰብ እሞ ምስቲ ናይ ካልኦት እውን ብምትእስሳር። ኣብ ኤሪተል ብፍላይ ወይ ብሓፈሽኡ እቲ መራኸብታት ዝበሃል ኣብቲ ምምዕባል ናይ ዓቕሚ ሰብ ዝበሃል ብዙሕ ይጽቀጥ ኣሎ። ብዙሕ እውን ሰጒሙ እዩ ዝብል። ኣነ ከምቲ ካብ ኤሪተል ካብ ዝቐውም ክሳብ ሕጂ ሲ ክንደይ መንእሰያት ፈርዮም፣ ክንደይ እቶም ነባራት ከ ዝያዳ ፍልጠቶም ኣማዕቢሎም ኣብ ትብል ብክልቲኡ ሸነኽ ጽቡቕ እዩ ክኸይድ ጸኒሑ ክበሃል ይከኣል። ሕጂ ኣብዚ እዋን እዚ ኣብቲ ኤሪተል ጥራይ ዘይኮነ ሲ ዋላ እቶም ካልኦት ትካላትና ከማን ኣብቲ ባሕሪ፣ ምድሪ፣ ኣየር ንበሎ እቲ ዓቕሚ ሰብ ትበሃላና ሓደ እዩ ማለት እዩ። ዓቕሚ ሰብ ሲ ምስቲ ዘሎካ ውሁብ ኩነታት፣ ኩነታት ሃገር ማለት እዩ፣ ምስቲ ዘሎካ ውሁብ ኩነታት ናይ ትካላትካ ከማን በቲ ዘሎካ ዓቕሚ ሰብ በቲ ዘሎካ መሳለጢ ክትፍሪ ጻዕር እያ። ክትረኽቦ ዘይትኽእል ዓቕሚ ሰብ፣ ክትረኽቦ ዘይትኽእል መሳለጢ ምምናይ ተስፋ ወይ ድማ ሕልሚ ኮይኑ ስለ ዝተርፍ፣ እዚ ብዙሕ ከም ሞጎት ዘይኮነ ከም ስራሕ ተኻይዱ እዩ ውሽጢ እቲ መላእ ሚኒስትሪ። ሕጂ ነፍሲ ወከፍ ትካል ብፍላይ ምስዚ ሕጂ ናይ መንእሰያት ምድርራብ ኣብ ነፍሲ ወከፍ ትካል ዝወሃብ ዘሎ ኣብ ኣገልግሎት ንበሎም ተመሪቖም ዝወፁ ምሁራት ንበሎም ኣብዚ እቲ ኣቓልቦ እዩ ዝግበር ዘሎ። ኤሪተል ሕጂ ብዙሕ ሰሪሑ እዩ። ብዙሕ ምሂሩ እዩ፣ ብዙሕ ሰሪሑ እዩ፣ ብዙሕ እውን ኣሰሊፉ እዩ። ካብቶም ዝምሃሮም እተን ካልኦት ተምሳላት ግን ዝሓየለ ኣብ መንእሰያት ናይ ምምልማልን ናይ ምሕቋፍን ናይ ምትብባዕን ኣብ ስራሕ ዝብገሱ ምግባርን ኣብቲ ካልእ እውን እንተሎ ብዝያዳ ዋላ ብልክዕ ብቁፅሪ ክገልፆ ኣይክእልን እምበር ኣብ ኤርተል ፅቡቕ ዓይነት ምዕባለ ፈጢሩ እዩ። ስለዚ እቲ ዓቕሚ ናይ ዓበይቲ ክኢላታት ኣሎ ሓቂ፣ ኣብ ኩለን ድኽመት ኣሎ። ኢንጂነርታት፣ ዋላ ኢንጂነርታት መንእሰያት ተመሪቖም ወፁ ኣሎ። ቲዮሪ ተማሂሮም እዮም ዝመፁ ዘለዉ። እቲ ግብራዊ ዝኾነ ኣሰራርሓ ነቲ ትካል እዩ ዝምልከት። ትካል ንዖም ሓብሒቡ ክምህር ክኽእል ኣሎ። ከምኡ እተማሃሩ ብዙሓት ኣለዉ። ሕጂ ስጋብ ሓላፍነት ደረጃ ዝበፅሑ እውን ኣሎ። እዚ ከም ባህሊ ኣብ ውሽጢ እቲ ሚኒስትሪ ክኸይድ ስለ ዝፀንሐ እቲ ጭንቀት ዝነበረ ዓቕሚ ሰብ ኢንጂነር ክመፀና ካብ ግዳም እውን ክመፁና ዝተወሰነ እዋን ገለ ዝበሃል ዝነበረ ዳርጋ እንዳደኸመ ከይዱ እቲ ሓቂ ክግበር ዘሎ እንዳተጨበጠ ከይድ ኣሎ። ብፍላይ እኳ ኣብቲ ድሕሪ ካልኣይ ጉባኤ ሃማሴን እቲ ናይ ድምፂ ሰራሕተኛታት ዝብል ቀፃልነት ብዙሕ ኣይነበረን። ብደሃይ ምስ ተተክአ፣ ደሃይ እውን ኩሉ ንጥፈታት ናይ ሓፋሽ ማሕበራት ናይ ውሽጥን ናይ ግዳምን እናጠቓለለ ከውፅእ ምስ ጀመረ፣ እቲ ናይ ነፍሲ ወከፍ ማሕበር ምስ ናይ ፍሉይ ምጉስጓስ፣ ምስ ናይ ወፃኢ ዝምድናታት ዝተኣሳሰረ ክኸውን ተባሂሉ እዩ ሓደ ካብቲ ምርዳእ ዝነበረ። ካብቲ ዝተገብረ ምርዳእ ክሳብ ሕጂ ግን ፍሉይ መፅሄት ድምፂ ሰራሕተኛታት ኤርትራ ዝብል ኣይወፀን። ንሱ ድማ ከምቲ ቀዲመ ጠቂሰዮ ዝነበርኩ እቲ ሕፅረታት ናይቲ ትሕዝቶ ናይቲ መፅሄት እዩ። ኣብዚ ናይ ወፃኢ ከም ተመክሮ ዝተረኣየ እንታይ እዩ? እቲ ዝወፅእ ድምፂ ናይ ሰራሕተኛታት ኩሉ ግዜ ተደጋጋሚ ወይ ሓፈሻዊ መግለፂ ሽግር ናይ ሰራሕተኛታት ዝገልፅ ክኸውን ኣይግባእን። ካብቲ ዝተገብረ ምርዳእ ዝተባህለ ፍሉይ ጠለብ እንተልዩ ኮይኑ ከማን በቶም ብቐረባ ዝዛመዱና ናይ ሰራሕተኛታት ማሕበራት እዋናዊ መግለፂ ዝሓዘ ክኸውን ኣሎ። ብውሕዱ እዚ ናይ ወርሒ ዝተገብረ ከማን ፍጻሜ ኣብ ውሽጢ ሸቃሎ፣ ብፍላይ ከኣ ኣብ ኤርትራ ዘሎ። እቲ ግዳም ዘሎ ምንቅስቃስ ናይ ሰራሕተኛታት ኤርትራውያን እትገልጾ ሓፈሻዊ እዩ። መብዛሕትኡ ከኣ ውድባዊ እዩ። ንውሽጥና ጥራሕ ኢኻ ዝምልከት መብዛሕትኡ፣ ብጀካ ሓደ ሓደ ፍጻሜታት ገለ ተራእዩ። እቲ ንወጻኢ ንምጉስጓስ ክጠቕመካ ዝኽእል ግን፣ እቲ ኣብ ትሕቲ ጠበንጃ ጸላኢ ኮይኑ ዝቃለስ ዘሎ ወይ ዝነብር ዘሎ ሰራሕተኛ እንታይ ህይወት የሕልፍ ኣሎ? ስለዚ ኣብ 85 ብእንግሊዝን ብዓረብን ዝተዳለወ፣ ብፍላይ ንወጻኢ ጥራሕ ዝምልከት ተዳልዩ ነይሩ። እንታይ ክውስኸ እዩ ግን ትጽቢት ነይሩ? እቲ ኩነታት ኣብ ውሽጢ ዘሎ ንምውሳኽ። እቲ ኣብ መንጎ ቤት ጽሕፈት ናይ ሓፋሽ ማሕበራት ኣብ ወጻእን ምስቲ ማእከላይ ባይቶ ኣብ ውሽጢ ኤርትራ ኮይኑ ዝንቀሳቐስን እቲ ርክብ ኣዝዩ ጸቢብ እዩ። እቲ ብእንግሊዝን ብዓረብን ተዳልዩ ናይ ውሽጢ ኤርትራ ንጥፈታት ናይ ሸቃሎ ጥራሕ ሓዊሱ ክጽሕፍ ማለት ተማሊኡ ክወጽእ ዝሕሰብ ዝነበረ ኣዋርሕ ስለ ዝደንጎየ እቶም ግዜኡ ክሓልፍ እዩ። ድሕሪ ቀጻሊ እዚ እቲ ምርድዳእ ዘድልዮ ከኣ ዝያዳ ብፍላይ ኣብዚ ሕቶ እዚ ምስ ክፍሊ ዜና እዩ። ስለዚ እቲ ቤት ጽሕፈት ናይ ሃማመተኤ ብቐረባ ምስቲ ናይ ክፍሊ ዜና ብምርኻብ ምስቲ ኣካላት ናይ ክፍሊ ዜና እንተ ኣብ ካርቱም እንተ ኣብ ፖርት ሱዳን ዘለዎን ብቐረባ ብምርኻብ ነቲ ዝጸንሐ ሕጽረታት ቅድሚ ሕጂ ክረአ ዝጸንሐ ድሕሪ ምግምጋም ክቀላጠፍ ይኽእል ዝብል ገምጋም እዩ ዘሎ። ነቲ ዘካይድኦ ንጥፈታት እሳተን ናብቲ ማእከልነት ናይ ደሃይ ንኽልእኻ ወትሩ ምትሕስሳብ እዩ። እንድዒ እዚ ናይ ኤውሮጳ ኣብቲ ጥቓ ማእከላይ ቤት ጽሕፈት ግድል ድዩ ኮይኑ ደሓን ዓንቀጻት ይብሉ። ስለዚ ዘዝተረኽበ ኣብቲ መጽሔት ናይ ምስፋር ምናልባት ከም ሚዛን ክብ ኣቢሎ ክኸውን ይኽእል። ነዚ ናይ ኤውሮጳን ሰሜን ኣሜሪካን ነቲ ናይ ከባቢ ማእከላይ ምብራቕ ከኣ ደቀቕ ኣቢሎ ክኸውን ይኽእል። ስለዚ እቲ ክግምገም ከሎ እንታይ እዩ እቲ ዝነበረ ሕጽረታት ናይ ምልኣኽ ናይቲ ንጥፈታት ናይቲ ፍሉይ ከባቢኻ ብኸምኡ ጥራሕ እቲ ክረአ። እቶም ቀንድን ኣገደስትን ዝበሃሉ ኣብ መገብቲ ጽርግያታት ናይ ቅድሚ ሕጂ ኣብ መስርሕ ዝጸንሑን ሕጂ ዝተኣታተዉን፣ ከምኡውን ልምዓት ማይ ዝምልከት፣ ኤሌክትሪክ፣ ከምኡውን ናይ ማሕበራዊ ኣገልግሎታትን ቁጠባዊ ጉዳያትን ዝምልከት እዩ። ኣብቲ ናይ መገብቲ ጽርግያታት ኣብ 2002 ዝተፈቕደ ባጀት ንፍሉይ ናይ ሓደ መጋቢ ጽርግያ ካብ ሳሮይታ ንሓመርቲ ዝኸይድ፣ እዚ ተዳናጉዩ ይኹን እምበር ኣብ መወዳእታ 2002 ዳርጋ እቲ ስራሕ ተበጋጊሱ ኣሎ። እቲ ዝበዝሕ ስራሕ ናይዚ መጋቢ ጽርግያ እዚ ኣብ 2003 ክውዳእ እዩ። እቲ ከም ሓድሽ ዝጥለብ ዘሎ ሕጂ ንክልተ መገብቲ ጽርግያታት እዩ። እቲ ናይ ዕድበል ዕቦይ ጢዖ ዓዳይሎ ዝብል እዩ። እዚ እውን ኩሉ ክፍቀድ ኢልካ ትጽቢት ኣይትገብረሉን። ምኽንያቱ እዚ ኩሉ ዝቐረበ ባጀት ብዞባና ናይ ኩለን ምምሕዳራት ከኣ ደሚርካ ክትሪኦ ከለኻ ኣዝዩ ሰፊሕን ዓብይን እዩ። ግን ከም እማመ ክልተ መገብቲ ጽርግያታት ኣብ 2003 ክትግበር ኢና ኣሚምና ዘለና። ኣብቲ ናይ ልምዓት ማይ እውን ኣብ መስርሕ ዝጸንሐ ማለት 10 ዒላታት ንኽኳዓት ብዝተፈቕደ ባጀት ናይ 2002 እዚ ኣብ መስርሕ ትግባረ እዩ ጸኒሑ። ምናልባት ገለ ክፋሉ ብ 2003 ይቕጽል ይኸውን። ኣብቲ ፍሉይ ብ 2003 ክትግበር ኢልና ከም እማመ ኣቕሪብናዮ ዘለና፣ እቲ ቅድሚ ሕጂ ክጥቀስ ዝጸንሐ ናይ ዓሰብ፣ ከተማ ዓሰብ ናይ ማይ ሽግር እዩ። ንሱ ኸኣ ካብ ሓርሲለ ንዓሰብ ዝኣቱ ዝኣረገ ሻምብቆታት ማለት ብኣስቤስቶስ ዝተሰርሐ ንዑ ንምቕያር፣ እዚ ከም ፍሉይ ብ 2003 ክትግበር ተኣሚሙ ዘሎ እዩ። እቲ ዝተረፈ ስራሓት ብምሉኡ ናይቲ ዓሰብ ዝበሃል ካብቲ መመንጨዊ ናይ ሓርሲለ ተበጊስካ ኣብ 2004 2005 እውን ክቕጽል እዩ። እቲ ካልእ ኣገዳሲ ዝበሃል እቲ ካብ ብሒታ ናብ ዕዲ ዝኣቱ ማይ እዩ። እዚ እውን ዒላ ምኹዓትን ሻምብቆ ምዝርጋሕን ስለ ዝኾነ ከባቢ 30 ኪሎ ሜትር እዩ። እዚ እውን ወጻእታቱ ቀሊል ኣይክኸውንን እዩ፣ ግን ከም እማመ ቀሪቡ ኣሎ። እቲ ኣውራን ኣገዳስን ዝበሃል ከኣ እቲ ኩነታት ናይ ዞባ ደቡብ ቀይሕ ባሕሪ ብክሊምኡ ኮነ ብኣቀማምጥኡ ካብቲ ካልእ ዞባታት ፍልይ ስለ ዘብሎ፣ ብፍላይ ኣብ ማይ ሕቶ መብዛሕትኡ ጻምእ ስለ ዝኾነ፣ ብዒላን ንዑ ዝመስልን ጌርካ እቲ ምቅላል ናይቲ ሽግር ማይ መጻንሒ ክኸውን ይኽእል፣ ናይ ሓዋሩ ፍታሕ ግን ክኸውን ኣይክእልን እዩ። ስለዚ ብጠቕላላ እቲ ማያት ዝበሃል ኣብቲ ዞባ እንዳንቆልቆለ እንዳተሓተ ትሕቲ መሬት ይኸይድ ስለ ዘሎ፣ ናይ ዲጋ ትሕተ ባይታ፣ ትሕተ መሬት ዲጋ ናይ ምስራሕ ክከኣል ድሕር ኮይኑ፣ ኣቐዲሙ 2003 ሓደ መጽናዕቲ ክካየድ ክከኣል ኣለዎ በሃልቲ ኢና። ንሱ ኸኣ እንታይ እዩ? ኣብቲ ዞባ ዋላ ኣብ ክራማት ዝዘንብ ዝናብ ኣዝዩ ትሑት ይኹን እምበር፣ ካብ ከባቢና፣ ብፍላይ ካብ ኢትዮጵያ ይኹን ካብ ጅቡቲ፣ ብዝያዳ ኸኣ ካብ ጎቦታት ማለት እቲ ከበሳታት ንበሎ ወይ በረኽቲ ቦታታት ናይ ደንካልያ ካብኡ ሒዞም ናብ ባሕሪ ዝኣትዉ ብዙሓት ሩባታት ስለ ዘለዉ፣ ኣብዚ ብክኢላታት ተጸኒዑ ዲጋ ኣበይ ክግበር ይከኣል መጽናዕቲ ብ2003 ክካየድ፣ ውጽኢቱ ደሓን እንድሕር ኮይኑ ብ2004 2005 ዝሕሰብ እዩ። እዚ እቲ ንልምዓት ማይ ዝምልከት። ካልእ ንኣሽቱ እውን ኣለዉ ምስኦም ተታሒዞም ዝኸዱ፣ ኣብዚ እቶም ዓበይቲ ዓበይቲ እየ ዝጠቅስ ዘለኹ። ካልእ እቲ ንኤሌክትሪክ ዝምልከት እዩ። ከም ፍሉጥ ኣብ ኤሌክትሪክ ብጀካ ናብ ዓሰብ፣ ብኸፊል ከኣ ኣብ ጢዖ ኣብ ካልእ ኣይጸንሐን። ዓሚ ብዝተፈቕደ ባጀት ግን ኣብ ጢዖ፣ ዕዲ፣ ረሓይታ ጀነሬተራት ክተኣታቶ ተባሂሉ እቲ መጽናዕቲ ተወዲኡ ኣብ ዕድጊ መስርሕ ኣሎ። እቲ ምሉእ ፍጻሜ ናይቲ ስራሕ ግን ኣብ 2003 ክፍጸም እዩ ትጽቢት ዝግበረሉ ዘሎ። ካልእ ትምህርቲ ጠቀስ እዩ። እቲ ናይ ትምህርቲ ጠለባት ኣዝዩ ሰፊሕ፣ ኣዝዩ ገፊሕ እዩ። ገሊኡ ሓድሽ ዝስራሕ፣ ገሊኡ ዝጽገን ስለ ዝኾነ፣ ዝጽገን ጥራይ ዘይኮነ እውን ገለ ብጽበት እውን ዝሰፍሕ ኣሎ። ብዝኾነ ግን ኣብ 2003 ክስራሕ ኣለዎ ተባሂሉ ናይ መባእታ ኣብያተ ትምህርትን ናይ ዋደን ናይ ዓዳይሎን ኣሎ። እቲ ካልእ ኣብ 2004 ዝሕሰብ እዩ፣ እቲ መባእታ ማለት እዩ። ካልኣይ ደረጃ ቤት ትምህርቲ ናይ ዓሰብ ግን ኣዝዩ ስለ ዝኣረገ፣ ልዕሊ 30 ዓመት ስለ ዝገበረ፣ ምስ ዕብየት ናይ ተምሃሮ እውን ክኸይድ ስለ ዘይክእል፣ ኣብ 2003 ሓደ ንኻልኣይ ደረጃ ዝኸውን ህንጻ ክህነጽ እዩ ተጠሊቡ ዘሎ። ምስዚ ማዕረ ማዕረ ዝኸይድ እውን፣ ምስቲ ፍሉይ ኩነታት ናይቲ ዞባ ናይ ኣሕዳሪ ቤት ትምህርቲ፣ ብፍላይ ናይ ደቂ ኣንስትዮ ሕቶ፣ ምስ ኣዋልድ ጸንቢርካ ንምንባር ስለ ዘይከኣል ወይ እቲ ኩነታት ስለ ዘየፍቅድ፣ እቲ ሓደ ኣሕዳሪ ቤት ትምህርቲ ናብ ጢዖ ዘሎ፣ ክሳብ ሕጂ ሓደርቲ ደቂ ተባዕትዮ እዮም ጸኒሖም። እተን ዝርከበን ደቂ ኣንስትዮ ዝመሃራ ዳርጋ ኣብቲ ከተማ ቤተሰበን ተጸጊዐን ዝነብራ እየን። እተን ካልኦት ከኣ ንዐን ዝምልከት ሆስተል ስለ ዘየለ ዳርጋ ኣይተባብዓን ጸኒሐን። ሕጂ ግን እዚ ሽግር እዚ ክፍታሕ እንድሕር ኮይኑ ኣብ ጢዖ ሓደ ሆስተል ናይ ደቂ ኣንስትዮ ክስራሕ ከም መደብ ተታሒዙ ኣሎ። እዚ እቲ ዓበይቲ እዩ። ካልእ ከምቲ ቀዲመ ዝበልክዎ ንምስፋሕን ንምጽጋንን ናይ ኣብያተ ትምህርቲ፣ ነተን 31 ዝኾና ኣብያተ ትምህርቲ፣ እዚ ከም ፍሉይ መደብ ተታሒዙሉ ኣሎ። በቲ ዞባ ዝሽፈን እዩ እውን መብዛሕትኡ ክረአ ከሎ። እቲ ድሕሪ እዚ ክግለጽ ዝከኣል እቲ ንጥዕና ዝምልከት እዩ። ኣብያተ ሕክምና ናብ ዞባ፣ ምስቲ ዋሕዲ ናይቲ ህዝቢ፣ ምስቲ ፋሕ ዝበለ ዝርጋሐ ናይቲ ህዝቢ ኣመጣጢንካ ክትሪኦ ከለኻ፣ ምስቲ ናይ ኣብያተ ትምህርቲ እንብሎ ዳርጋ ዝመጣጠን እዩ። እዚ እንታይ ማለት እዩ? ወላ ምስቲ ፋሕ ዝበለ ዝርግሐ ናይ ህዝቢ፣ ኩሉ ተሰሪሑ ዘሎ ኣብያተ ትምህርቲ ወይ ኩሉ ተሰሪሑ ዘሎ ዝጸንሐ ሆስፒታላት፣ እቲ ህዝብስ ብምሉእ ጥቀመሉ እዩ ማለት እውን ኣይኮነን። ግን ግድነት ክግበር ኣለዎ። ስለዚ ካብ መዓልቲ ናጽነት ክሳብ ሕጂ ተገይሮም ዘሎ ኣብያተ ትምህርትን ሆስፒታላትን ክረአ ከሎ፣ ምስቲ ካልእ ዞባታት ዋላ ኣዛሚድካ ክረአ ከሎ ሲ ሚዛን ኣለዎ እዩ ዝበሃል፣ ብዙሕ ኣሎ እዩ ክበሃል ዝከኣል። ግን ኩነታት ሽግር ናይቲ ዞባ፣ ብፍላይ ከኣ ውሽጣዊ መጓዓዝያ ዝበሃል ስለ ዘየለ፣ ዳርጋ እቲ ህዝቢ ኣብ ትምህርቲ ይኹን ዋላ ኣብ ሕክምና ከምቲ ዝድለ በድማዕነት ይጥቀመሉ ነይሩ ማለት ኣይኮነን። ብገምጋም ክረአ ከሎ ግን ካብ ዓመት ናብ ዓመት ምምሕያሽ እንዳገበረ ክመጽእ ጸኒሑ። ስለዚ ብቲ ናይ ሕክምና ፈሊና ክንርኢ እንድሕር ኮይና፣ ኣብ ዓሰብ ዝጸንሐ ሆስፒታል ኣዝዩ ስለ ዝኣረገ፣ ማእኸላይ ሆስፒታል፣ መወከሲ ሆስፒታል ማለት እዩ። እዚ እውን ካብ 1958 ተሰርሐ እዩ። ኣሪጉ ፍርቂ ጎኑ እውን ዳርጋ ወዲቑ እዩ። ስለዚ ሓደ ሆስፒታል ናብ ዓሰብ ንክግበር፣ ሓድሽ ህንጻ፣ ሓደ ካብ ጠለብ ዝጸንሐ እዩ። ሕጂ እውን ዝያዳ ተጸቒጥሉ ኣሎ። ትግባረ ክህልዎ ትስዋት ኢና። ምስዚ ማዕረ ማዕረ ዝኸይድ እውን እቲ ማእከል መኸዘኒ ፋርማሲ ናይ ዓሰብ እዩ። ብዞባ ደረጃ እዚ ማእከል መኸዘኒ ናይ ፋርማሲ ኣይጸንሐን። ኣብቲ ሆስፒታል ናይ ዓሰብ እዩ ዳርጋ ኣብ ፍሉይ ቦታ ተወሲኑሉ ነቲ ናይ ዓሰብ ጥራሕ ሆስፒታል ከገልግል ዝኽእል ኣብኡ ዝጸንሐ። ሕጂ ግን ሓደ ማእከል መኸዘኒ ፋርማሲ ማዕረ ማዕረ እቲ ዝጥለብ ዘሎ ሆስፒታል፣ ሓድሽ ሆስፒታል ምስኡ ክትግበር እዩ እቲ እማመ። ብዘይካ እዚ ናይ ዓሰብ ኣብ ጢዖ እውን፣ ጢዖ እናዓበየት ትኸይድ ስለ ዘላ፣ ማእከል መበገሲ ናይቲ ምምሕዳር ናይ ማእከል ዞባ እውን ስለ ዝኾነት፣ ኣብ ዕዲ ክብል እየ፣ ሶሪ፣ ስለ ዝኾነት ኣብ ዕዲ ሓደ ሚኒ ሆስፒታል ንኽትግበር ንኽስራሕ ካብ ቅድሚ ሕጂ ዝጸንሐ እማመ እዩ። እዚ ዋላ ገጅፍ ኣይኹን እምበር፣ ነገልግሎት ብቑዕ ክኸውን ዝኽእል ከም መበገሲ ክግበር እዩ፣ ክህነጽ እዩ ተኣሚሙ ዘሎ።